ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። ትብለኒ ዘላ? ሰዓት ክንደይ ደሎ? እንታይ ድዩ መደብኪ? መደበይ ደኣ ክነግረካ እኮ ጸኒሐ መዳ፣ ልውስ ልውስ ኣቢለስ ክድቅስ። ኣሃ፣ ጽቡቕ። እሞ ኣነ ኸኣ ምሳኺ ክኸይድ እየ። ሓቀኛ ክትለውሲ ዲኺ ደሊኺ? ወላ ካልእ መደብ እዩ ደለኪ? ኣብኡ ኸይድና ኢና ንሪኦ። ንዕ ደቅሲ ትበሃሊ ክለውስ እየ። ንዕ ደቅሲ ትበሃሊ ንኤልም ከደቅስ እየ። ንዕ ደቅሲ ትበሃሊ ክሓጽብ እየ። እንታይ እዩ እዚ? ክትፈልጢ፣ ክትፈልጢ ከማን፣ ክትፈልጢ። እዛ ዓራት እዚኣ፣ እዛ ዓራት እዚኣ ሎሚ ለይቲ ክልቴና ብሓንሳእ ኢና ንድይባ ክትፈልጢ። ኣብ ሳሎን ኣለኹ። ኣብ ሳሎን ኣለኹ። ኣብ ሳሎን፣ ኦፋ። ዋይ መዳ፣ ኣንታ በይነይ ምድቃስ ኣፍሪሕኒ ግዳ ዘይትብል። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ። ኣንቲ በይ ጸኒሕኪ? እወይ ኣቲ ሳምሪ ማዓረይ ኣብቲ ዓይኒ ምድሪ ጸኒሐ እሞ። እዋይ ጉድ ርኢና። ተሳሒገ ክመውት ንዓባ ውረድ ትብል። ኣይወርድን ትብል። ንዓባ ውረድ ትብል። እዋይ ድጸናሕኮ። እንታይ ምውራድ ኣቢኪ ደኣ? ዋይ። እ? እንታይ ምውራድ ኣቢኪ? ዋይ ኣቲ ሳምሪ ሓፍተይ ድርቀት ሒዝንሲ። ንዓ ውረድ ተበልኮስ ኣቢኒ ይብለኪ ኣለኹ። ውይ፣ ፎእ። እደድ፣ ኣታ ኣነ ነዚኣ እንታይ ዓይነት፣ ወይ ኣነ ደንብርከ ጓልያ፣ ወይ ኣነ ከምቲ ትጸልኦ፣ ፎእ። እንታይ እሞ ክንገብሮ፣ ስራ ተፈጥሮ እንዲት ሳምሪ? ወይ ኣቲ ስቕ በሊ በጃኺ ተሰተሪ ጸቢቕ ሌላ ድያ? ባእ፣ ስቕ እስከ በሊ ግደፍና። ድርቀት፣ ተፈጥሮስ ከኣ ክንድዚ። ክሓተኪ እንዶ? ምስ መስፍን ትፋለጡ ኔርኩም ዲኹም ቀደም? ህ? ምስ መስፍንሲ ቀደም፣ ቀደም ትፋለጡ ኔርኩም ዶ? ዋይ፣ መስፍን ዝሊቅ፣ በየናይ ዕድለይ ክረኽቦ እቲ ሳምሪ ማዕሪ? እዚ ጎይታ ዓቕሊ፣ ኣበየናይ ዕድለይ ክረኽቦ ምስ መስፍን ምፍላጥ? ውሽ፣ እሱ እሞ ኣጽንሓልኪ? ዋይ፣ ኣበይ ከጽንሖ? እዛ ሳምሪሲ፣ ስጋ ታዲዎስ እየ ዝብለኪ ዘለኹ። ኣቲ፣ እዚ ክዛረብ ከሎሲ፣ ሚዛን እንዲ ሚዛን ወርቂ፣ ሃ ኢለ እንድየ ዝሰምዖ። ዋይ፣ ኣብ ዓድና ተዝኸውን ባይቶ ምመርሐ ነይሩ። ሳምሮ ሓፍተይ፣ ምስ መስፍን ትበሊ ምህላውኪ ንኣምላኽ ተመስገን በልዮ። ጁሊ። ስጋ ታዲ። ትተኣለየለይ፣ ሸቓሪ ኮንክን ጸኒሕኪ። ዋይ፣ ኣቲ ዝኢደይ ከኣ ኣባይ ሓበስክዎ፣ እኔ ማይ ገይረ ኣይማዘኽዎን። ደይ ክምለስ እየ ናብኡ ኢለ እየ፣ ኩሉ ሓደ እዩ። ናብኡ ክትምለሲ። የላን እኮ ኣብ ዓለም እዚኣ። ስምዒ እንዶ ክሓተኪ። ቅድሚ ሕጂ ኣብ ገዛ ሰሪሕኪ ትፈልጢ ዶ? እ? እንዳ ሓዳር ሰሪሕኪ ትፈልጢ ዶ? ኦይ፣ እወ፣ እወ። እንዳ ሓዳር እዩ ምሽ? እ? እንዳ ሓዳር እዩ ምሽ? እወ፣ ሓደሽቲ መረውዕ እንድዮም። ኣሃ፣ ድገደደ። ሰሪሐ፣ እታ ኣደ መርዓት ምስኦም እያ ትቕመጥ፣ ተሓማቱ ነቲ ወዲ። እዋይ፣ እንዳ ስቲፎ ጓለይ። ዋይ፣ ከመይ ክንፍቕ ኣበልክዎም መስለኪ? ችዲ፣ ትናፍቕዮም ትኾንኩ ደኣ እንታይ ክትገብሪ ወጺኺ? ሰብ ሕሱም እንዲ ሳምሪ ሰጒጎምኒ። መን? እዋይ፣ እታ ሓማቱ ንስቲፍ። እንታይ ጌርኪ? ዋይ፣ ሱቕ ጥዑም ጓለይ። ጓለይ ከተቕንእለይ ኢኺ ኢላ ሰጓትኒ፣ ኣልዕል ኣቢላ እያ። ካብ ኣውፅእ ምስ በልኩ ከዓ ንመስፍን ርኽብ ኣብሎ። ዋይ፣ እዚ ኣምላኽ ጥዑም። ካብ ጥዑማት ገዛ ናብ ጥዑማት ገዛ። ተመስገን ኣምላኽ ኢለ ኣለኹልኪ ምሳኹ። እንታይ እያ ትብለን ዘላ? ከመይ እስኺ ተቕንእያ ማለት? ተሓይሽ ብምንታይ ክተቕንእያ? ከመይ ተቕንእያ? ኣይተረድኣንን። ጓለይ እታ መርዓት እታ ሰይቲ ስቲፍሲ ክንዲ እዚኣ እንድያ ትኸውን። ዕማኾ እያ ዕማኾ፣ ንሰብ ርዕቢ ጎደል ዕማኾ እያ። እቲ ስቲፍ እቲ በዓል ገዛ ኸዓ ጥዑም እንዲ ከምዚ ከማኹም። ኣነ ኸዓ ድየ ዝተብለሉስ ክዛረብ ከለኹስ ባዕሉ እቲ በዓል ገዛስ ሃ ዝብል እዩ። ገለ ተገበርኩስ ሃ ኢሉ ሓልፍ። ኣነ ኸዓ እዛ ትርእይኒ እያ፣ እዛ ነብሰይ፣ እዛ ፈረስ ነብሰይ ትርእይኒ። እዎ ጓለይ፣ እዛ ሰበይቲ ንዒ ደኣ መዓረይ፣ ጓለይ ሓዳራ ከይትብትን ንዒ ደኣ ውፅእ ኢላ ካብታ ገዛ ስጉግ ኣቢላትኒ። ርግምቲ ዝኾነ ሰበይቲ ርግምቲ። ንስኺ ምስቲ ሰብኣይ እንታይ ዝገበርክዮ ነገር ነይሩ ድዩ? ፈቲኽዮ ዲኺ? ፈቲኽዮ ነቲ ሰብኣይ? ኦ፣ ተውሳኸ ሳምርኻ። ኣቲ ሳምሪ ሓፍተይ፣ ኣነ ደኣ ደይ እንጀራ ደልየ ኣትየ ናብቲ ገዛ እምበር እንታይ ኣለኒ ድዩ? ዋይ፣ ብነብሱ ግን ኣይትተዓደሎ። እዚ ኣምላኽ ዕቅን ኣቢሉ መልክዕ ከይበካ። ኣብ ደኣተኻዮ ገዛ፣ ኣብ ደኣተኻዮ ገዛ። ኣማሪርኪ። እዋ፣ ድረኸብክዎ ጓለይ፣ ኣነሲ ድረኸብክዎ። ወይ ኣነ ሓፍተይ። ማማስ እዩ ዳ ጥዑማት ገዛ ፈጢርለይ እምበረይ። ኦይ፣ እቲ ኣምላኽሲ ይውፅዓካ፣ ይዕቅን ኣቢሉ ደይ ምሃቡ። ኣብዚ ሒልካ ሓቅኺ። ኣነ ኸዓ ነዛ መልክዐይ ርግም ኣቢለታ ኣምላኽ መዓረይ። ኣታ እዝግሄር ኣቦይ፣ ዕቅን ኣቢልካ ደይ ትበኒ ኢለ ከምዛ ትርእይኒ እየ። ወይ ኣብ ደኣተኽዎ ገዛ ድከተይ ትሰቲ። ብመልክዕካ ዶ ትዋረድ ኢኻ ኣብቲ ሳምሪ መዓረይ? እንዶ ኣማረርኪ ዶ ወፂኹ ጓለይ? ኣማሪርክወ። እዋ መሪርኒ፣ ዋይ። ኣብዚ ገዛ መሪርኒ። ወጊዕ ይፍለጥክን ኣሎ። ብሩኽ ለይቲ፣ ተሓይሸ የዕርፊ። ሕራይ ሳምሪ ሓፍተይ፣ እወ ደኺምና ሓቅኺ። ጽባሕ ቡን ጌርና ንቕጽላ። እወ። ከይደ ሳምሪ መዓረይ። ወይለይ፣ ኣንታ እንታይ ርኤ ናብ ገዛይ ጎቲተ መጼ። ዋ፣ እዚኣ ደኣ ኣመለኛ እንድያ። ኣትን ኣነ ጉድ ረኺበ። እንታይ እዩ ዝገብሮ? ኣታ ወይ እንታይ እዩ ገንዘብ ድዩ ጠፊኡ ክፍቲ ስራሕኺ? ኪዲ መስፍን እዩ ዝኸውን ጠፊኡ። መስፍን ጠፊኡ። መስፍን ደኣ ብኸንዲ ገሊኡ ናበይ ክጠፍእ? እንድዒ። ሳምሪ እንታይ ኢኺ ኮንኪ በጃኺ ንገርና። ኣንቲ ንስኽስ እባ ዝኾነ ኣይትኹንና። ሰራሕተኛ ናይ ገዛ ኣትየያ ዘለኹ እምበር። ብርነሽ ድያ? ትርፍነሽ። ተሓይሽ እያ። ተሓይሽ ድያ? ከማይ ኢላ ደኣ ተሓይሻት እምበር ቅርስስቲ ሰራቒት። ሳምሪያ፣ ኣነ እኮ ሰራሕተኛ ገዛ ኣይእመናንን፣ ወርቅኺ ኣብ ርሕቕ ዝበለ ቦታ ቀምጥዮ ክብለኪ እንዳበልኩ እኮ እየ። ኣንቲ ናይ ሎሚ ሰራሕተኛታት እኮ ሓዊ እኮ እየን። እወ ሓፍተይ፣ ኣቲ ወርቂ ዶ ሰሪቓትኪ? ኣቲ ትገዛትና እኮ ሓንቲ ከምኡ ዝገበረት። እንታይ ትብሊ እቲ? ኣቲ እታ ወርቂ መሲልዋ ኣርቴፊሻል ዝሰረቐት ድያ እቲ? ወርቂ ብለኪ ኣለኹ እቲ ወርቂ። ዋ፣ ኣቲ ብሌን ዋላ ተዝንኺ ዲጎታት። ኣቲ ንዓይ ዘይትሰምዓኒ። ተሓይሽ ወርቀይ ደይኮነት ልቢ መስፍን እያ ትሰርቀለይ ዘላ። መስፍን ዶ ልቢ ኣለዎ እዩ? ዋ፣ ምህላው ደኣ ኣለዎ ወ። ክንዲ ነብሱ ዝኸውን እኳ ደኣ ኣይጥቀመሉን እዩ ዝኸውን እምበር። ኣቲ ኣሕዋተይ ኣነ። እሞ ንስኺ? እንታይ ኮንኪ ንስኺ? እንታይ በቃ ኣነ ቐና ኣለኹ። ውይ። ብመን? ወዲ ኣይተ። ውይ። ብመስፍን? ብመን? ኖ፣ ብተሓይሽ እያ ትኸውን ኣቲ ሳምሪ ትኣክል ብሰራሕተኛ ገዛ ክትቀንእ ኸላ ዘይእመን። ዘይከውን ዋይ ሳምሪ። ኣትን ስምዓኒ በጃኽን፣ ኩሉ ኩነታቶም እኮ እዩ። ተትሪኦ፣ ህዋ፣ ንሱ ንዓኣ የድንቕ፣ ንሳ ንዕኡ ተድንቕ። ከምዚ ዓይነት ምስምማዕ ኣዳምን ሄዋን ካብ ዝፍጠሩ ተራእዩ ኣይፈልጥን። ኣትን ሓደሽቲ መርዓት እኮ እዮም ዝመስሉ። ውይ፣ በስመ ኣብ። እሞ ሕጂ እንታይ እዩ ዘፍርሓኪ ዘሎ? ዋ፣ ኣቲ ብሌን፣ በቃ ኣኺልኪ በረድ ይኾንኪ ተሪፍኪ። ዋ፣ ኣብ ሕጹኖት ዘለዉ መርዓውቲ እዮም ዝመስሉ እንዳበለትኪ። ኣሃ፣ ኣቲ ከምኡ ማለት ሃድዩ። እሞ እንታይ ንመስፍን ከይትወስደላ ፈሪሓ ማለትኪ ድዩ? ትወስደላ ወ። ዋ፣ ሰብኡት ሎሚ በይ ዶ እሞን እዮም? እዞም ንሪኦም ዘለና ዶ ይኮኑ? 10 ግዜ ባርባር ከይድና ክንደልዮም። ኣቲ እዚ ደኣ እሞ ይሕጉስ እምበር ይሕርቕ ድዩ ሳምሪየ? ሰብኣይ ተረፈስ ሕማም ተረፈ ትብል ነይራ ዓባይ። ኣቲ ትቐስኒ እኳ ኣቲ። እውይ ብሌን። ዋ፣ ኣቲ ብሌን፣ ኣቲ በዓል ቃል ኪዳነይ እኮ እዩ። ኣቦ ደቀይ፣ እንታይ ዘይርዳእ እዚኣ? ሳምሪ፣ እምበኣር ሎሚ በዓል ሓዳርኪ፣ ኣቦ ደቅኺ፣ ሰብኣይኪ ምዃኑ ተረዲእኪ። እስኪ ከይተረድኣኒ ተሪፈ ፈልጥ። ዋይ፣ ደሓን ንሱስ ዝረኣናዮ ዘዛረበና ኢላ ጉብጥሽ። ዋ፣ ደሓን ማለትሲ፣ ማራ ተጨንቐኩ ኮይናስ ዘይተባርር እያ። ከመይ ገይራ ክሰጓ? ዋ፣ ባዕላ እንድያ ሰራሕተኛ ተድልየና ኣላ ኢላ ኣትያታ። ኣነ ሰራሕተኛ ምእታውን ምስጓጉን ኣይኮነን ዝገርመኒ ዘሎ። እንታይ ደኣ? ከመይ ጌራ ብኸመይ መንገዲ ተሓይሽ ብዛዕባኣ ከም ዝግደስን ዝሓስብን ትገብር? ኣቲ ተሓይሽ እኮ እያ። ውይ። ስምዕኒ እንዶ ሳምሪየ፣ ንመስፍንሲ ከተዕልልዮ ዶ ፈቲንኪ ትፈልጢ? ክትብለኒ ትፈልጥዮ እንዲኺ እሞ። ቀዳማይ ነገር፣ መስፍን ብጣዕሚ እዩ ዝጎድለካ። ብዓቢኡ ደረጃና በበይኑ ስለ ዝኾነ ዕላል ክጅምር ከሎ በቃ እንጣጢዕ ዘርእ ኣለኹ እዩ ዝኾነኒ። ውይ፣ ከምዚ ናይ መዳ። ኣቲ ዕላል ከይጀመረ እኮ ኢና ንበኣስ። ደሓር ከኣ መስፍን ከም ዝፈልጦ ሮማንቲክ ኣፍቃሪ ኣይኮነን። ኣቲ ቀባጢሩ ከማን ዘይክእሎ። ኣቲ ሮማንቲክስ ኩላቶም ሮማንቲካት ኣይኮኑን። እሞ ኣንቲ ሳምሪየ፣ ንመስፍንኪ ደኣ እሞ ጎደልኡ ተጻዊርኪ እንድሕር ዘይትሰምዕዮ ኮንክስ ከመይ ገይሩ ደኣ እሞ ብኣኺ ክምሰጥ? ቢነይ፣ ንዓይን ንቢነይን እኮ እሱ እዩ ጸገምና። ተረዲኡኪ ኣሎ? ኣነን ቢነይንሲ ሽግርና እዚኣ እያ። ሰብ ምርዳእ ኣቢና እምበር፣ እዚኣ ኣብ ርእሰይ ደይባ ነይራ። ብዛዕባ ቢንያም ዶ ምዝርራብ ጀሚርና ኢና? ዋእ፣ ብሌን፣ እንተ ደኣ ኾንኪ ትተሃላለኽኒ፣ መሓዙት ዶ ኣይኮናን? ኖ፣ ኖ፣ ማለተይ፣ እሱ እንተ ኾንኪ ኢኺ ትስምየ ማዕረይ፣ ኩሉ ግዜ እምበር ኣርእስትና ብዛዕባ ቢንያም ጥራይ ክኸውን እንዳደለኽዮ። ስቕ እስከ በሊ፣ ስቕ በሊ። ጽላኣኒ። ስቕ፣ ስቕ፣ ስቕ ኣይብልኒ፣ እንታይ መጺእኒ የግዳ ስቕ ዝበልኩ። ኣብ ገዛ ብሰንኪ መዳ ስቕ ዝብሎ ዘለኹ ይኣኽለኒ በጃኺ። በቃ እሞ፣ እቲ ለፍላፊ ሰብኣይኪ ምዝራብ ስለ ዝኸልኣኪ፣ ኣብዚ መጺኺ ጋዜጠኛ ኣይትኹንልና፣ ሓራይ? ዋይ፣ ቢሌን፣ ስምዕኒ፣ ንስኺ እውን እቲ በጥራም ሰብኣይኪ ምግዳስ ስለ ዝኣበየኪ፣ ኣብዚ መጺኺ ማእከል ስሕበት ክትኮንልና ኣይትፈትኒ፣ ሓራይ? እዋ! እወ። ኣቲ እንታይ ኢኽን ንስኽን? ብዛዕባ ተሓይሽ ዶ ንዛረብ? ወይ ኣነ እንታይ ዓይነት ሰባት ኢኽን ንስኽን? እንታይ ኮይና እሞ ኢላትና እታ ትርፍነሽ? ኣንታ ሓሚማ ድያ? ኣንቲ ዋላ ሕክምና ዘይትወስድዋ። ኪዳን ምፍራስ ኣይ ናይ ኣዴታተይ። እዚኣሰይ። ኣንታ እዚ ደኣ መድሃኔ እንድዩ። መዳ! ኣንታ መዳ! መዳ! ኣንታ እዚ ኩሉ ጻውዒት? ኣንታ እንታይ ዝበልዎ መጉልሒ ድምጺ እዮም ኣሲሮምሉ ኣብቲ ጎረርኡ? ኣንታ መዳ! እንታይ ደኣ መስመር ሙዚቃ ዲኻ ወቲፍካ ኣብቲ እዝንኻ? ኣንታ መሳፍንቲ እንታይ ክውትፍ ደኣ? ብናብራ ልብና ተወታቲፍና ደሎ ከመይ ጌርና ክንውትፍ? ከመይ ክቕኒኻ? ደሓን ይመስገን ኣምላኽ፣ ጽቡቕ ኣለኹ። ዋ፣ ኣንታ መዳ ሓወይ፣ ደሃይካ ዘይገበርኩ ኸኣ ኣይትሓዘለይ እስኪ። ካን ናልካ ርኢኻ ስራሕ በርቲዒኒ ኮለል እየ ክብል ቀኒ። ኣይ፣ ኣበይ ከርኪብናሉ ኢልካና ኢኻ፣ ኩላትና ኣብ ዘዘይሓሰብናዮ እንዳወዓልና። እንታይ ደኣ ቁሩብ ዶ ቅይር ኢልካኒ መሳፍንቲ ሓወይ? ኣብ ምንታይ? እንድዒ፣ ኣብ ገለስ ተቐይርካኒ ኣለኻ። ኣንታ መዳ፣ ኣብ ምንታይ እየ ተቐይረካ ንገረኒ። እንድዒ፣ እቲ ክዳንካ ጽርይር ኢሉ፣ እወ። እቲ ወዝካ እውን ታህታህ ትብል ኣለኻ። መሳፍንቲ፣ ስድራ ናይ ሳምሪ እቲ ገዛ ብሽምካ ገይሮሞ ድዮም? ኣየ፣ ኣይፋሉን። ብነብሰይ ደኣ። ርኢኻ እቲ እምሮይ ስብለካ። እወ። ቀሲኑ፣ ቀሲኑ። ርኢኻ ኣለኻ። ተሓይሽ ዝበሃል ሰራሕተኛ ናብ ገዛይ ካብ ትኣቱ ርኢኻ፣ ገዛይ ፋኑስ እያ ኣብሪሃ። እንታይ ኢኻ ትዛረብ ዘለኻ? እወ። ሰራሕተኛ እያ ከምዚ ገይራ ቀይራትካ ደላ? ከመይ ደኣ? ጥሽ ዶ ብኣኹም ይመሰልኩ እንዴ? መሲልካ። ተሓጻኒት መርዓት ኣይመሰልኩን እንዴ? መሲልካ እምበር መሳፍንቲ ሓወይ። በቃ፣ ሕጂ ርኢኻ ንቢንያም እሞ ደውለሉ። ናይ ደስ ደስ ርኢኻ ሓንቲ ሓንቲ ክብለኩም እየ ዳሕራይ። ጽቡቕ፣ ድውለሉ፣ ጸገም ደለዎ ኣይኮነን። በቃ፣ ሕጂ ርኢኻ ኣለኻ፣ ሓደ ሰብ ጠጠው ኣቢለኒ እየ ዘለኹ ርኢኻ ክንበጽሕ ትብጻሕ ኣላትና። ብኸምኡ እየ እዚኣ ሒዘያ ዘለኹ ርኢኻ። ሕጂ ናብኡ ከይደ፣ ዳሕራይ ግን ክንራኸብ ኢና። ቻው፣ መሳፍንቲ ሓወይ። ሓራይ፣ ሓራይ። ዋይ፣ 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 ዋይ መሳፍንቲ። ኣንታ፣ ኣንታ ከመይ ትብልዎ ከብቲ እታ እዚ ብሳምራዊት ዘይተቐየርካስ ብሰራሕተኛ? ጉድፍ፣ ጉድፍ ወገድፍ። ሃላይ፣ ድርባይ፣ ከብቲ። ንሕና ሓዳርና ክንሃንጽ ተኸኽ ንብል፣ በዓል እዚ ኸዓ ብሰራሕተኛ ሓጎሱ። ኣታ፣ ትገርመካ እኮ እዩ፣ ኣታ። ተሓይሽ! ተሓይሽ! ኣንቲ ተሓይሽ! እዋይ ተሓይሽ፣ እዚኣ እንድያ ዘላትካ ኣበር። ኣንቲ ሓይሽ፣ እንታይ ደኣ ጌርኪ ጓለይ? ውይ፣ መስፍን ሓወይ፣ ተጋጊኻኒ ዲኻ? እዋ፣ ምጽዋዕ ጥራይ። ኣብ ሙሉእ ኤርትራ ዘለዋ ተሓይሻት ሰሚዕና ንመጻ ነይረን። ዋይ፣ ዋይ ጎረረይ፣ ማይ ጥራይ ኣምጽለይ፣ ማይ ኣምጽለይ እስኪ ንዕበጃኺ። ሕራይ፣ ሕራይ ክበካ እየ መስፍን ሓወይ። ክጽውዕ ዶ ወደይ፣ ቃዕ ትብል ኢኻ ወደቀይ። ኣብኡ ከለኻ እቲ ጫማይ ተማልአለይ። ኦይ፣ ህውከት ምዃና ኣበይ ክሰምዓኒ። ዋይ። ኣቑሉ ክቐበል ጫማ የምፅለይ። ወይ ልክዕ፣ ሕጂ ከዓ ከየዳገመትኒ። ኣንቲ ቀልጥፍ እባ፣ ያ። ዋ፣ እንታይ ደኣ ኣሎ እዚ? ቅጫ ደልካኒ? ኣንቲ ሓይሽ፣ ቅጫ ደይፈልኩ ኣነ፣ ኣነ ጫማ እየ ኢለኪ። ኣይ፣ ኣንታ ኣነስ ገጸይ ትርሓቕ ከመይ ዝበሉኒ እየ ወደይ፣ ዋይ። ኣነ ኻሲ፣ ማይ ኣምፅለይ ተበልካንስ፣ ምስኡ ዶ ምቓስ እየ ቅጫ ደልዩሉ ኢለ እኮ እየ ቅጫ ኣምፅኤልካ። ተማዓቲ ደቂ። ኣንቲ ተሓይሽ። መቸም ገረ፣ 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 ገረ ኢኺ። ጠነተይ ስንበይኒ እዩ፣ ዋይ። ኣክንዲ ዘሕፍረክስ መሽክኻ ትስሕቂ። ወይ ኣነ ጽንግል ኢሉ። ኣመርቶ? ይበለስ ጫማ ያንጥለይ ቀጥሪ። ምጻልካ፣ ምጻልካ እየ። እዋ። እንታይ እስከ? ኣብ ዓለም ሙሉእ ከማኻ ገይሩ ሰሓቕ ዘኽፍኣሉ ሰብ ርእየ እኳ እየ ዘይፈልጥ። ኣይገርመካ? ሓሳደይ እንዲኺ። ንኣኺ ደኣ ከመይ ቢሉ ክፍትወኪ? ዕድመ ደኣ ሃባን እዛ ተሓይሸ እምበር። ግበሮ ሕጂ። እዋይ። እዋይ። ናበይ ደኣ ኣልካ ምሸት ምሸት? ቆጸራ ኣለኒ። ዋይ፣ ኣንታ ቡን ጌርና ከሽከሽ ዘይነብል ኣብዚኣ ዘይንማሙቕ። ኣፍኪ ሕዝቲ? ብናይ መን ገንዘብ ተገዝአ ቡን ክትፋተውሉ? እ? ሒቕ በሊ። ሒቕ በሊ በሊ። ዋ፣ ኣነ ኣብ ክንዲ ሰራሕተኛ ሒቕ ክብል? ባዕልኺ ትፈልጢ? ህኮት። ዋ። ዋ። ዋ፣ እስኻ ደኣ ጸጊብካ ዲኻ? ካልእ ኢኻ ትጸልይ ርሓቕለይ። ካልእ ኢኻ። ዋ፣ ኣብ ቅድሚ ኣፍሒ ከምኡ ክብለኒ? ሰራሕተኛ ክኸውን? ንስራሕኺ ክትብሊ ኣብ ካልእ እውን እቶ እዩ። ኣገዳሲ እንተኾይኑ ኪንኡ እውን እኮ ይኽይድ እየ ባዕላ። በዓልቲ ቤትካ? እንታይ ደኣ ኮንኪ ማዕረይ? በዓልቲ ቤት ይመስል እንዴ? ኖ፣ ከምኡ ማለተይ ኣይኮነን። እንታይ ደኣ? ወይ ሰበይቲ የብለይን እዩ ዝብለኩም? ድለኒ እብለካ ኣለኹ። በጃኻ ንዓይ ርአ። ማማ፣ በጃኺ ተጨነቕኒ። ኣነ ጭንቕ ኢለኒ እንድየ ዝዛረበካ ዘለኹ። ጉዳይካ ስለ ዘፍርሓኒ እኮ እየ ስርሐይ ዓጽየ ኮፍ ኢለ ክጽበየካ ኣርፊደ። ኣብ ፍጻመ፣ ድሕሪ ፍጻመ፣ ኣብ ፍጻመ ዝፈለ ቴሌፎን ናይ ኪሮስ ሂብኪ ክተቕትልዮ ሓሲብኪ። ገንዘብ ናይ ኪሮስ እውን ምስዚ ሰብ እዚ ኾንኪ ተመቒልክዮ። ናይ ዕድመ ገንዘብን በዓል ጸጋ። ኣጆኻ ባይ ትሰንብድ። ጻዕዳ ጸጉሪ ደው እንተ ኢሉ ንሰብ ተኽሊ ጡጥ እዩ ዝመስሎ። እንታይ ደሊኺ መጺኺ? ገዛኻን ሰራሕተኛኽን ክላልዮም። ኣብ ፍጻመ፣ ድሕሪ ፍጻመ፣ ኣብ ፍጻመ ዝፈለመ። እብለካ እንዴ ዘለኹ ክትግረም ኢኻ። ምስ መጸሲ እዝስ መሳፍንቲ ይኮነን ካብ ደገ ዝመጸ ሓዊ እዩ ክትብለኒ ኢኻ እንዴ ዝብለካ ኣለኹ። ኣታ ተኾንካ ተመዳ ክሳዕ ክንድኡ? ኣንታ እንታይ ክሳብ ክንድኡ እብለካ ኣለኹ። መጺ፣ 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 ረይ፣ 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 ሕጂ እታ፣ ረይ፣ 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 እዛ ጻዕዳ ካምቻስ ቅድሚ ሕጂ ነይራ? ነይራ? እ? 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 መሳፍንቲ፣ መሳፍንቲ። መስፍን፣ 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 መስፍን። ሕራይ፣ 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 ሕራይ። ዋይ መሳፍንቲ። ስምዑ እስኪ፣ እንታይ ደኣ ኢኺ እዚ ነብሰይሲ ግንብንብንብንብ ክብለኒ ጸኒሑ። ሓቂ ተዛረቡ ክትሓምዩኒ ጸኒሕኩም። ኣይ። እንታይ ክንሓምየካ እታ መስፍን? ግን ኣጋጣሚ መዳሲ ርኢኻዮ ዶ ተቐይሩ ኣሎ ክብለኒ ጸኒሑ። እዋይ፣ እዋይ፣ ኣንታ መዳ፣ ኣንታ መዳ ክንደይ ትህወኽ። ባዕሉ ብዓይኑ ርእስ ፍርድ የብል። ሓቅኻ፣ ሓቅኻ፣ ዓቕሊ እኮ እየ ውሒደ ኮይና። ኣነ ኸኣ ታዊ ክጽቡቕ ፈቱ እንዴ፣ መድሃኒ ፈታዊ ጽቡቕ እንዴ፣ ትፈልጥ እንዲኻ። ናይ ቢና ሓወይ፣ ከመይ ኣለኹ? ከምዚ ካብ ሕጽኖት ክናፈስ ኢሉ ዝመጽእ መርዓዊ ዶ መሲለ? ትመስል፣ ትመስል። እ? ሓቂ ዘረባ መስፍን ሓወይ ኣይትሓዘለይ እምበር፣ ኣነ ወላ ሓንቲ ለውጢ ይረኣኹ። ኣታ ከመይ ኢኻ ታስኻ? ብቐደሙ ንስኻ ዶ? ሓንሳብ እሞ፣ ሓንሳብ መዳ፣ ኣነ እኮ ክቃወመኩም ኢለ ይኮንኩ። እንታይ ደኣ? ግን ሓደ ሰብሲ ክዳውንቱ ስለ ዝቐየረ ናብርኡ ጽቡቕ ኣሎ፣ ስለ ዘይቀየረ ድማ ናብርኡ ሕማቕ ኣሎ ክትብል ኣይትኽእልን ኢኻ። ኣታ እንታይ ዓይነት ዕዱኹን ኣተሓሳስባ እዩ ዘለካ ንስኻ? ከመይ ጌርካ ከምኡ ትብል ኣለኻ? ንዓባ ሓደ ነገር ክትፈልጦ ደለካ እኮ፣ ሓደ ሰብ ሞራሉ ሓፍ እንተኢሉ፣ ከምዚ ናይ መሳፍንቲ ክዳኑ ቀያይሮ ዘናኒጡ መጽእ። ሓደ ሰብ እንድሕር ሞራሉ ወዲቑ ኣሎ ኸኣ፣ ከም ናይ መሳፍንቲ ዝነበሮ ኣብ ክሻ ዝኣተወ ብርጭቕ ወይ ዱባ እዩ ዝመስል። ከምኡ ምዃኑ ኣይትፈልጥን? እሞ መሳፍንቲ እንታይ ሞራሉ ዝሃሲ ናብራ ኣለዎ ድዩ? ዋ፣ ኣንታ እንታይ ዝበልዎ ክናብ እዩ ዝብል? ኸናብ ጥራይ ኢልካ፣ ኸናብ ግደፎ እሞ ጽናሕ፣ ጽናሕ እሞ ክነግረካ ብሓፍ ግደፎ። ሓፈሻዊ እስከ ንዛረብ። ሓፈሻዊ ንሕና ከማን ንፈልጦ ሰበይቱ ንመሳፍንቲ ትምህርቲ ልዕሊኡ ስለ ዘለዋ ኣብ ገዛ ጽቡቅ ጌራ ኣይትሕዞን እያ። እዚኣ ንፈልጣ ዲና? እሞ ጽቡቅ፣ ልዕሊኡ ትምህርቲ ኣለዋ ኮኒ፣ ልዕሊኡ ኣተሓዛ ሰብኣይን ኣተኣልያ ሓዳርን ትፈልጥ እያ ማለት እኮ እዩ። ዋ፣ ኣንታ እንታይ እዩ ዝብል ዘሎ እዚ? ዋ፣ ስማዕ እስኪ፣ ሳምራዊስ ኣተሓዛ ሰብኣይ ትኽእል እያ? ዋ፣ ኣነ ሰብኣያ ደይኮንኩን። ኣተሓዛይሲ ባዕለ ደይኮንኩን ትፈልጦ። ኣንታ መስፍን፣ ንዓይ እሞ ጽቡቅ ስምዓኒ። ኣነ እኮ ጽቡቅ ጌራ ትሕዘካ እያ ኮንኩ ዝብል ዘለኹ። ግን ትፈልጦ እያ ዝብል ዘለኹ። ተረዲእካ ኣሎ? ደሓር ድማ ነቲ ትፈልጦ ክትገብሮ እንደ ክትገብሮ እንኮ ኣብ ባህርያትካ እዩ ዝውሰን። ኣነ? እዋ፣ ኣታ ከመይ ኢኻ ታስኻ? ኣታ ካብ እዚ ከ ሕጅስ ተፈላሲፈ ማለትካ ድዩ? ጽናሕ እሞ፣ ጽናሕ እሞ። ግደፎ እንዶ፣ ኣንታ ተቐጠኒ፣ ግደፎ እንዶ። ጽናሕ እሞ፣ ስማዕ፣ ስማዕ እንዶ። እንታይ ማለትካ እዩ ባህርያትካ እዩ ዝውስኖ? ሕጂሲ ሳምራዊሲ ብሰንኪ ባህርያትካ እያ ጽቡቅ ጌራ ትሕዘካ ዘላ ድዩ ዘረባኻ? መስፍን፣ ስለምንታይ ኢኻ ኣነ ክዛረበካ ከለኹ ትሓርቕ? ወዳ ስቕ በል፣ ስቕ በል። ቅድም ጽቡቅ ጌርካ ስምዓኒ፣ ደሓር ትምልስ። ኩሉ ግዜ ዘረባኻ ንዓይ ዘሕምም ጥራይ ኢኻ ትዛረብ ትፈልጥ። ሕጂ ኸኣ ሰሚዕኹም ኣለኹም፣ ክልቴኹም ሰሚዕኹም ኣለኹም። ኣነ ካብ ናይ ሳምራዊት ንላዕሊ ሕጂ ምስ ተሓይሽ ቀዲኒ ዘሎ። ሕሽካ ኣሎ፣ ሕሽካ ኣሎ። እዋ፣ እዋ። ሓራይ ጽናሕ እሞ በርሃነ፣ እዚኣ ሕጂ ሲ ንሳምሪ ደስ ትብላ? ዋ፣ ኣታ ጥዑይ ዲኻ ዕሙም? ወላ ኣይበላ፣ ወላ ኣይበላ፣ እስከ ኣይበላ ወላ። እዋ። ዋ። እንታይ ማለትካ እዩ ቢንያም መራሕ መስርዕና? ማለት እዩ ደኣ ብዛዕባ ሰራሕተኛኻ ከምዚ ኢልካ ብኣድናቖት ክትዛረብሲ ንሓዳርካ ጽቡቕ ኣይኮነን። ቢንያም፣ ቢንያም፣ ሓንሳእ፣ ሓንሳእ፣ ሓደ ደይሓዝካዮ ነጥቢ ኣሎ፣ ሓደ ዘይተረደእካ ጉዳይ ኣሎ። ሳምራዊት ንመሳፍንቲ ክትንዕቆ መዓት። ካብ ምሒር ንዕቀት ናይ መሳፍንቲ፣ ካብ ምሒር ንዕቀት እብለካ ኣለኹ። ኣብ ኣፋ ደላ ማስቲካ ትኸብር። ትፈልጥ ኣይትፈልጥን፣ ሓቀይ ንመሳፍንቲ። ምንዓቕ ተበሉኻ ኸ? ምንዓቕ ተበሉኻ ኸ? ሰሚዕካ ኣለኻ? ኣንታ እዚኣ እኮ ናይዛ ንእሽተይ ቀለም ደቐመሰታ ርዕርዕርዕርዕርዕ ትብለለ። እዋይ፣ ኣንታ ካብ ስራሕ መፅየ ደኺመ መፅየ እኳ ቡን ኣስያትኒ እንዴት ትፈልጥ? በስመ ኣብ ወወልድ ወመንፈስ ቅዱስ። ምሸት ካብ ስራሕ እቶ ምስ በልኩ ርኤኻ ኣብ እንዳ ጎረቤት ቡን ክቕሎ ጨንወኒ እሞ ስቕ ኢለ ኣነ ኸዓ ምሽኪናይ ከዓ ኮምባሃቆ እየ ምስ ኣንታ እዚኣ ኸዓ ርኤኻ ወልፊ ርኣ እኮ ሓንቲ መዓልቲ ቀለትለይ ትፈልጥ። ብልዓና በል ብልዓና ንዓይን ደቀይ እናበለት እኳ ትጎጥየኒ። እዚኣ ሰብ እያ፣ እዚኣ ሰብ እያ። መስፍን ይርድኣኒ እንድዩ፣ ግን ምስቲ ስራሕ ገለ መለስ ትደክም ኢኻ። ኣታ ወላ ትድከም፣ ወላ ትድከም እሞ፣ ወላ ትድከም እስከ፣ ወላ ትድከም። ሰብኣያ እኳ እዩ፣ መዓስ እዚ ከልቢ ጎረቤት ኮይኑ? ርዳእካ ኣሎ ድዩ? ድኻማ ተጻዊራ እምበር፣ ቡና ጌራ ከመይ ደበለት ኳሬንቲ ቡን ክትስትዮ ነይርዋ እምበር፣ ንመሳፍንቲ። እሱ እኳ እዩ ሰብኣያ። እሳ ግን ስለ ትንዕቆ ገገዲፋቶ ትኸይድ። እሱ ዶ ኣይኮነ መሳፍንቲ፣ ሓቀይ እንዴ? ኣንታ ኣብ ዓራት። እዎ፣ ዋይ መሳፍንቲ፣ ዋይ መሳፍንቲ። ኣታ መስፍን፣ ዋ፣ ወላ ጉድ ኢኻ ተኾኒንካ። ዋይ ሓወይ፣ ኣታ እዚኣ ደኣ ክልተ ሞት እንድያ፣ ክልተ ሞት። ኣብኣ ተተኾኒኑ ሰብኣይ ከኣ ዝኸፍአት ናይ ሞት ሞት እያ እዚኣ ክትፈልጥ። እዋይ። ክልተ ሞት ጥራይ ኢልካ? ኣነ ሃሪፈ መጽእ፣ ንሳ ከኣ ሕቖኣ ሂባትኒ ትድቅስ። ኣታ ሕቖኣ ደይ ሰብራታ? ኣንቲ ንዕባ፣ ንዕባ እዚ ናይ ዓራት ጸወታ እኮ ንዓና ይጽበ ዘሎ እንተበልክዋ፣ ሎሚ ይጻወት ጽባሕ ይሞት ትብለኒ። ኣንታ፣ እዝስ ናብራ እዩ? እዝስ ህይወት እዩ? ኣታ እንታይ ህይወት ደኣ? ሕረት እምበር እዚ፣ ሕረት፣ ሕረት። ዋ፣ ኣንታ መሳፍንቲ ሓወይ፣ ንስኻ ደኣ ዘይተኣወየልካ ኮይኑ እምበር ሜትካ እንዲኻ ደኣ። እዋይ ሞት፣ እዋይ ሞት፣ እዋይ ሞት። ጽናሕ፣ ጽናሕ፣ ከማኽረካ፣ ከማኽረካ መስፍን ሓወይ፣ ህድእ ኢልካ ስምዓኒ። ፍትሓያ ከም ዘይናትካ ረኣያ። እወ። እዋ፣ እንታይ? ፍትሓያ እብለ ኣለኹ፣ እንታይ ኾንካ? ዋ፣ መድሃኒት፣ ጸሊእካ ዲኻ? ኣታ ሆይ፣ እንታይ ኾይነ ይጽለል? እንታይ ኾይነ ይጽለል? እሞ ከምኡ እበሎ፣ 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 እበሎ። እሞ እንታይ ኾንካ ፈቲሕካያ ትበልንስ እንታይ እያ? ብነብሰይ እየ ትብል፣ ብነብሰይ እየ ትብል፣ እዛ ምኽንያት እዚኣ ንዐን ጥራይ እያ ትምልከት። ንዓባ ኣበይ ድዩ እቲ ማዕርነት? ንስኻ ብነብሰይ እንተ ኢልካዮ፣ እዚ ዳኛ እንታይ ዶ ክብለካ እዩ? ንሱ ጥራይ መዓስ ኮይኑ? ካልእ ከሎ? ካልእ እውን ኣሎ እኮ፣ ሰሚዕካ ኣለኻ። ኣነ ዝኾነ ሓሳብ ክዛረብ ኢለ እንድሕር ጀሚረ፣ ስቕ፣ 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 ስቕ ኢላ እኮ እያ ትድህለኒ። ውይ። በቃ፣ ናታ ዘረባ እምበር፣ ናተይ ዘረባ ቁም ነገር ዘለዎ ኮይኑ ኣይስምዓንን። ኣታ፣ ዋይ። ንዓይ ስምዓኒ እሞ መስፍን፣ ኣነ እኮ ሳምሪ ጽቡቅ ጌራ ይኮንኩ ትብሎ። ኣታ፣ ኣነ መድሃኔ ዶ? ኣታ ወዲ ንስኻ እንታይ ኢኻ? ሕጂ ኸኣ ነፋሒቶ ተቐይርካ? ኣታ መድሃኔ ንዓንዶ ርግእ ኢልኩም ስምዑና። ኣነ ዝብለኩም ዘለኹሲ ብዛዕባ ተሓይሽ ከምዚ ኣብ ሓዳርኩም ምዝራብ ጽቡቅ ኣይኮነን። ምኽንያቱ ነቲ ዝጸንሓኩም ፍልልይ የግፍሖ እምበር ኣታ ኣይጽብቦን እዩ። ይግፋሕ፣ ይግፋሕ። ሂላ ይኹን፣ ሂላ፣ ሂላ ይግፋሕ እብለካ ኣለኹ። ዋ። ክትፈልጥ ሰበይቲ ብሰበይቲ ከም ትትካእ እንተፈሊጣ ኸኣ ጉዳይ ሰላጣ እያ ትቕየር። ቆስጣ እምበር ቆስጣ። ቀይኒ መሳፍንቲ። ዋ። ኣንታ ንዓይ ስምዑኒ መስፍን፣ ኣስተውዕል። እዚ ጉዳይ ቀስ ብቐስ ናብ ውሽምና እዩ ዝኸይድ። ይኺድ ኣታ፣ እኺድ፣ ሃጽ በል፣ እኺድ፣ ንብጻሕ፣ ንብጻሕ። ውሽምና ገዲፎ ወላ ኣብ ካልእ ብጻሕ። ጥራይን መሳፍንቲ ሓውናን ዓርክናን ይጥዓሞ እምበር፣ ይኺድ፣ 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 ይኺድ። ሓቀይ እንዲ መሳፍንቲ። ደሓር ከኣ ክትፈልጦ ደለካ እኮ፣ ውሽምና ብመሳፍንቲ ተጀመረን። ሓቀይ እንዲ መሳፍንቲ። ልክዕ ኣለኻ፣ ልክዕ ኣለኻ። ደሓር ከኣ ክትፈልጡ ሰሚዕኩም ኣለኹም። እወ። ሕማቕ ሓረስታይ ሓንቲ ነዊቱ፣ ሕማቕ ሰብኣይ ከዓ ሓንቲ ሰበይቱ እኮ ተባሂሉ እዩ። መሳፍንቲ ንስኻ እኮ፣ ኣታ ንስኻ ሓቅኻ ኢኻ፣ ሓቂ ክትፈልጥ ከዓ ቢንያም ክትፈልጥ መሳፍንቲ ሕማቕ ሰብኣይ ኣይኮነን። ኣንታ እንታይ ዝበሎ ሕማቕ ዘረባ እዩ እዚ? ኣንታ ግደፍ መስፍን። መስፍን ግደፍ ንዓይ ስምዓኒ፣ ዳሕራይ ግን እዛ ሓዳርካ ናብ ጸድፊ እያ ትኸይድ። ኣይ፣ ደሓን፣ ደሓን፣ ደሓን መሳፍንቲ፣ ንዓሞ እንታይ ድዩ ኮይኑ ቢንያም? እዛ ናይ ውሽምና ጉዳይ ቅድሚ ሕጂ ፈቲንዋ እዩ ብናይ ኣቤል ገለ ተረዲኣትካ ኣላ። እታ ቃንዛ ስለ ዝፈልጣ እኳ እዩ ንሳምሪ ዝሓልየላ ደሎ። እንታይ? እንታይ ኢልካ እታ ሃላው? ኣታ ወዲ ንስኻ ስነ ስርዓት ግበር። ኣፍካ ዝሃበካ ይዛረብ ሕራይ ዶ? ባዕልኻ ትፈልጥ። ኪድ፣ ኪድ፣ ኪድ። ሰበይታይ፣ እንታይ ክድብለን ደሎ መድሃኔ? እታ መዳ፣ ንስኻ ቁሩብ እንዲኻ ኣትርር ኣቢልካ። ኣትረሉ፣ ኣትርር ኢልካ ዶ ኣይኮነን ጸኒሑ? እሞ ነፊጡ ኺድ፣ ዝኹሉ ዓዲሙ። እኺድ፣ እኺድ፣ እኺድ። እንታይ ኢኻ ትሰቲ? ንዓ ረሲዕናዮ ግዳ፣ ገለ ውሰድ። ኣረሲዕኩምና እንዲኹም፣ ዘረባ ኣቲኹምና። እወ፣ ደሓን፣ ዝኾነ ስተ፣ ስተ ደሓን። ንስኻ ፍረ ብርከይ ከኣ ሓደ ከም ሓሙስ ከይከውን ለይትን ቀትርን ንዓኻ ክሕሉ ሰላም ከይበልኩ እየ ዝሓድር። ኣታ ባባ ሓወይ፣ ከም ዘፍቅሮ ድሞ ክጠፍኦ ኮይኑ ክሪኦ ከለኹ ዝኾነ እሞ ትፈልጥ እንዲኻ። እታ ንዓይ ከተዕቢ ዘይመስል መሰረት ኣዴኻ ብዙሕ ነገር እያ ትነግረኒ። ኣነ ምስኣ እየ ክነብር። ክሳብ መዓስ ኢኻ ከምዚ ኢልካ ክትጸንሕ? ክሳብ ቀርኒ ተብቁል? በጃኻ ኣብ ጽሉል ሓሳብ ግደፎ። ግደይ፣ ኣነ በዚ ዘረባ እዚ ረብሪበ እየ። ከላስ። እዋይ፣ መጺኻ እዚ ሚኒሙ ገለ ክብል ሕጂ ሃታ ከመይ ጌርካ ከምዚ ትውዕል ወደይ? ገለ ኮይነ ድዩ? ፍቕሪ ምስ ኩሉ ሰብ ኣትርፍ። ኣይትዓሹ። ሞት ከም ሰራቒ እዩ። ግደይ በጃኻ፣ ቁሩብ እባ ደንግጸለይ። ክሳብ መዓስ ኢኻ ከምዚ ኢልካ ክትጸንሕ? ኣትን ቅድሚ ሕጂ ካብ እንዳ ሓዳር ተሰጒጋ ከም ዝነበረት ከይሓፍረት እኮ እያ ባዕላ ነጊራትኒ። በስመ ኣብ ወወልድ ወመንፈስ ቅዱስ። ዋ። ኣቲ፣ እንታይ ክትዛረቢ ዘለኺ? ዋ፣ ቅድሚ ሕጂ ከኣስ ካብ እንዳ ሓዳር ተሰጒጋ ነይራ እያ? ዋይ፣ በስመ ኣብ። ኣቲ፣ ኣቲ፣ ስኺ ስቕ በሊ በጃኺ መጋነኒት ኮንኪ። ኣንቲ ሳምሪ እሞ ንስኹም ደኣ ኣይ ገለ እንዲኹም ጓቲትኩምላ እዛ ገዛኹም። ኣቲ እሞ እዚኣ ደኣ ኣመለኛ ኣይበለኒ። እዚኣ ደኣ ሰራም እያ ማለት እኮ እዩ። ሳምሪየ በጃኺ ተጠንቀቕላ። ተጠንቀቒ፣ ተጠንቀቒ በጃኺ። ሰይጣን እኮ ብዝተፈላለየ መንገዲ ገይሩ እዩ ዝፍትነካ። ስቕ በሊ። ብእውነት? ኣቲ ናይ ዓዲ ናይ ሃገረሰብ ጭው ዝበሉ ናይቲ ቀደም ዝነበርዎ ናቱ እንድያ ተዕልሎ መስለኒ። ኩሉ ነብሱ እዝኒ ኮይኑ እዩ ዝሰምዓ። ጽቡቕ ጌራ ንእስነቱ ተዘኻኽሮ። ዋ፣ ኣርሒቑ እዩ ዝኸይድ የለን። ነቱ ኣፉ ኣቢሉ ክስሕቅ ከሎ ተትሰምዖ። እደድ። ውይ፣ ተካል ደሃዩ ኢለ ኣነ ኸኣ በዛ ውሽጠይ ሕርር። ኣየ ሰብኣይ ዓሻቲ፣ እደድ፣ ውይ፣ ሰብኣይ እንጋሕታፍናትና ዓንቀሩ ተኸለ እንዲ ከምኡ ገይሩ ተጋህቲፉ ዝስሕቕ። ኣቲ ብሌን፣ ሓንኪ ዲኺ? ንሳ ቁም ነገር ትዛረብ፣ ንስኻ ዓንቀር ዶ ወላ ሓናት ትብሊ? እሞ ጋህታፍ እናበለት ትሰምዕያ እንዲኺ ደለኺ? ዎው። ስቕ በሊ። መላገጺ እንዳረኸባ እዚኣ ደኣ። ሕምምቲ። ኣነ ግን ገሪሙኒ እዩ ዘሎ። ዋ። ስለምንታይ ብዛዕባኦም ክንዲ ዝሓስብ ዘለኹ? ኣቲ ምስራሕን ምዕራፍን እኮ እየ ስኢነ። ውይ፣ ኣቲ ሳምሪ፣ ተፍቅርዮ ኢኺ። ዋይ። እወ፣ ዋ፣ በዓል ቤትኪ እኮ እዩ። ኣእምሮኺ ድላዩ ሚዛን ይሃቦ፣ ነብስኺ ምስኡ ምንባር ግን ለሚዱ እዩ። ዋይ፣ ኣቲ ሲሙ፣ ንመጀመርታ ግዜ ኣብ ህይወተይ ብዛዕባ ፍቕሪ ተዛሪብኪ ኣእሚንክኒ። ዋይ፣ በስመ ኣብ። ስምዒ ንኽነግረኪ። ኣነሲ ሓደ ሓሳብ ኣለኒ። እንታይ? መታን ፍቕሪ ከይቁጸ፣ መታን ሓዳር ከይብተን፣ ብእውነት መታን ሓዳር ከይቁጸ ሓደ ሓሳብ ኣለኒ። እንታይ? ንሕና ከይድና ዘይንረኽባ። ንሕና ደኣ እንታይ ክንብላ? ስቕ በሊ፣ ጽቡቕ ሓሳብ። ኢልና እምበር እዚኣ። ትኸዳ፣ ትሪኣ፣ ትመዝና፣ ብድሕሪኡ እንታይ ንገብር ንውስን። ዋው! እዛ ጓል ዶ ማራ ቢዚ ገይራትና ሓቀይ፣ በጃኽን ስራሕና ንስራሕ። ትብል እየን። ቆፎ ንህቢ እንዳ ተጊፋ ዘላ። ዋ። ዋ፣ ክጽልኣና ዓይነት ማ። ሓራይ በቃ ንኺድ፣ ደሓን ኣብኡ ከላ ኸ መስተይ ቡን ይኾነና። በጃኽን ሕጂ ንኺድ፣ እኽሊ ዲና ክንመርጽ መጺና ወላ ወረ ኸነውሪ? ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈደስዮ። ዘይትፈትሓ ኪዲ። ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ናይ ተሓዘነ ኪዳን ምፍራስ። እዋይ፣ ኣቲ ሳምሪ፣ ኣቲ እንታይ ደኣ ኣሎ እዚ ገዛኺ መንግስተ ሰማይ ዝመስል? እወይ ሕዌት፣ ኣቲ ሲሙ፣ እወይ ኣነ። እውይ፣ ክፍተወካ። ኣቲ ነዚ ደኣ ሰራሕተኛ እኳ ይኣኽሎስ። ሓቂ እያ ሰራሕተኛ ክትብል። እወ። ትሰርሕ ኢኻ መዓረይ። ንመስፍን ሒዝካ ኣይከውንን እንድዩ፣ ግን ትሰርሕ ኢኻ። ጽፈቱን ገሊኡን ደስ ክብለካሲ። ኣቲ እዚ ምጽፋፉን ገለ መሊኡ እንዳ ክንደይ ደስ ክብለካ እዩ፣ ትሓይሽ ድያ ኣቲ ተጽርዮ? ኣቲ ጽፍፍቲ ደኣ ጽፍፍቲ እያ፣ ጠባያ እየ ፈትኸው እምበር። ዋይ፣ ኣቲ ጠባያ እውን ስእልካ ተማርርያ ትኾን እምበር ከምዚ ዝጽፈታ? ችዲ፣ ጠባይ ብጽፈት ኢልክዮ፣ ክጽውዓልኪ እየ ክትርእያ ኢኺ። ትሓይሽ! ትሓይሽ! እውይ፣ ረሲዐዮ እንዴ። ኣብቲ ጉንዲ እዝና እዩ ዝርዳእ። ቅርብ ተይላትኒ እያ ትሰምዓኒ። ክጽውዓ እየ። ሲሙየ፣ እዚኣ ሳሎን እያ ማለት እዩ። ሳሎን እዚኣ? ወራይ እንዶ መዓት ኮረጆ ገለ ዘሎ ኣርእና ክንብላ ኢና ክንከድና ከለና። ምስ እባ ከም መስፍን ሒዝካ ደኣ ክንዲ ዝገዛ እኳ ተተኻኢሉ። ሰላም በልየን፣ እዚኤን ከዓ መሓዙተይ እየን። ሰላም በልየን። እዚኤን ትርእየን ዘለኺ ንዓይ መሓዙተይ እየን። ኣሕዋትኪ? መሓዙተይ፣ መሓዙተይ። ዋይ፣ ወይለከ ባንዲ፣ ሳምሪ። ዋይ፣ እንታይ ዝበልዎ ጨጨር ኣሎ እዚ እንቲ? ኣቲ ሳምሪ ደሓን ዶ ኣይነበርክን? እንታይ ደኣ ኣብቲ ደገ ሳምሪ ብገዛ መድሃኔት ትቕየር እንታይ ዝበልዎ ኣብያ ኣዳ እዩ? እንታይ ኣለኺ ሓቅኺ ዝኹን ጸገመይ ደይፈለጥክን ተዛረባ። ክንደይ ደኣ ጽቡቕ ዓይና ኣቲ ሳምሪ መዓረይ። ኣዋልድ ሃንሰ መስቀለ መስላ። እንታይ ማለትኪ ደኣ ኣሎ? ዋይ፣ ክጽብቓ ማለተይ እየ ኣነሲ። እዋይ፣ ወላ ንስኺ ከማን ጽብቕቲ ኢኺ። ወላ ንስኺስ ጽብቕቲ ኢኺ፣ ጽብቕቲ፣ ብጣዕሚ ጽብቕቲ ንስኺ፣ ጽብቕቲ። ጽብቕቲ፣ ጽብቕቲ እያ ትብለኪ ዘላ፣ ከምኡ ኢልና ኢና ክንዛረብ መስለኒ። እወ ሓቅኺ፣ ኣነ ደኣ እወ ጽብቕቲ እየ። ኣያይሲ ሓደ ግዜሲ ስጋዕ ሩባ ምውራድ ከሊኡኒ ነይሩ። ንዓኺ? እሂ እንታይ ኮይኑ ደኣ ከልኪልኪ? እንታይ ኮይኑ ከልኪልኪ? እሂ ስለምንታይ? ዋይ፣ ክስታይ፣ ጸላም ማርያም እንድየ ዝመስል። ንስኺ? ኣቲ ንስኺ ዲኺ ጸላም ማርያም ትመስሊ? ዋይ። እወ፣ እወ፣ ኣነ ጸላም ማርያም እንድየ ዝመስል። እወ። ሕጂ ኣጓብዝ ዓድና ምእታው ምውጻእ ከሊኦምኒ። ሕጂ ኣያይ ከኣ፣ ዎ፣ እዛ ጓለይ ኢሉ ሰጊኡ፣ ንሩባ ከይትኸዲ ካብዛ ገዛ ተንከስ ኢልኪ ከይትወጺ ኢሉኒ። ኣነ ኸኣ ኣብታ ገዛ ኮፍ ኢለ ዕትሮ መሲለ ኮፍ። ወይለይ፣ እሞ ናይ ሽዑ ኮፍ ዘበለኪ ኢኺ ዕትሮ መሲልኪ ዘለኺ ክሳብ ሎሚ? እቲ ኩሉ ዝበልክዋ ሕጂ ክደግሞ? ድሕሪኡ ኸ? ማለተይስ ተመርዒኺ ዶ? ስምኦና፣ ከምኡ ኢልካ ኣየድልን እዩ ምስ ሰራሕተኛ ሓራይ ቁሩብ። ኣቲ ሳምሪ፣ እንታይ ደኣ ኮንኪ ኢኺ ጓለይ? ጽቡቕ ጌርና ዘይተላለና ኮይንና ኢና እምበር፣ ኣሕዋትኪ ማለት ንዓይ ኣሕዋተይ ማለት ደይኮነን። ዋይ፣ ምጉናይ። ተመርዒኺ ዶ? ተመርዒኺ ዶ? እያ ክትብለኪ ጸኒሓ ሲሙ። ኣይ፣ ኣይ፣ መሰልኩ፣ እንታ ናተይ ጥሪ መጸትን። ናበይ ከይዳ? ናበይ ከይዳ? እታ ጥሪ ናትክስ ናበይ ከይዳ? ወይ ኣቦይ እዝጊ ሰደዳን። ወይ ሓፍተይ፣ እዚ ኩሉ ክሳብ ሩባ ማይ ምውራድ ክልከሊ ጠመትቲ ነይሮምኺ? እንታይ እሞ ክገብር፣ ስድራይ ኣይሓረይዎምን። እሞ ብድሕሪኡ ደኣ ኸ፣ ዓርኪ ሒዝኪ ዶ? ዓርኪ። ዋይ፣ ዋይ፣ ሕንኪ፣ ኣቲ። ዋይ! ዋይ፣ ዓርኪ። ዋይ፣ ክሕንክትካ። ዋይ፣ ደሓን፣ ደሓን፣ ክሳብ ክንድኡ ኣይትሕሰቢ። ወላ ሕጂ እውን እኮ ንእሽተይ ኢኺ ዘለኺ፣ ተርክብሉ ኢኺ፣ ገና፣ ገና፣ ገና ኢኺ ዘለኺ። እወ፣ ንእሽተይ እያ ዘላ፣ ጽብቕቲ። ንእሽተይ ደኣ፣ እንታይ እያ ንኢስና? ዓዲ ኔርና ተንኸውንስ እንታይ ምበላና መስለካ? እወ። ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ፣ ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ። ኣጠቓሊ እሞ፣ ኣጠቓሊ ተበሪህኒ ከሎ። ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ፣ ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ፣ ሓሙሽተ ምወለድኪ ሓሙሽተ፣ ሓሙሽተ፣ ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ፣ ኣበይ ዳ ኔርኪ ሓሙሽተ ምወለድኪ ሓሙሽተ፣ ሓሙሽተ ምወለድኪ ሓሙሽተ፣ ሓሙሽተ ምወለድኪ ሓሙሽተ፣ ሓሙሽተ ምወለድኪ ሓሙሽተ፣ ሓሙሽተ ምወለድኪ። ዋ፣ ዋ፣ ክትገብራ ዲኽን መጺኽን? እንዳ መስፍን ጥምቀት ኣለዎ ድዮም ኢሎም ጎረባብቲ ከይእከቡና ስራሕ ክስራሕ። ዘንጊዐ ዶ? ጥዕምቲ ቡን እንዳሰተና ክንዕልል ኢና። ክንቅጽላ ኢና። ኣይደበላ። ደስ ክትብለካ ምሽ? ብጣዕሚ። ኣቲ ደስ ክትብለካ። እዊ ትሓይሽ። ንቤነይ ከምዚኣ ንምጽእ ክብሎ እየ። ኣይ ሲሙየ፣ ደሓን ንስኺ ሰራሕተኛ ኣይትእትዊ ደሓን። መስፍን ደኣ ሓቁ እንዲ ክሳብ ዓንቀሩ ዝረአ ከምዚ ኢሉ ተጋቲፉ ክስሕቕ። ዓንቀርካ ኣይኮነን እዚኣ ደኣ ክሳብ ሓናትካ ዝርኢ እንድያ ተስሕቐካ። እያ ሳምሪ ደኣ ደስ ትብለካ እያ። ፈቲኽያ? እወ። ችዲ። ማራ። እዊ ኣቲ በጃኺ ንዓ ደኣ ከምዚኣ ተላትኪ ወላ ርኸብለይ እንዶ ካልእ ደኣ ጓለይ። ወላ ንዓይ ንሓሳይ ርኽብለኒ እዩ። እንታይ በለኪ ደኣ እዛ ትብለይ? እዊ ደስ ክትብለካ ብእውነት። ከምዚኣ ደሊኽን? እዋ፣ ከምዚኣ ደሊኽን? ኣምጸልክን እየ። ኣባዚሐ ንዓ ከምጸልክን እየ። ሓራይ እዚኣ ትርከብክን። ኣቲ፣ ኪዳ ክትፈትወካ እያ። ኣነስ ንቢነይ ብእውነት ከምዚኣ ኣምጻለይ ክብሎ እየ። ውይ፣ ፈትየያ ክመውት። ወይ ትሓይሽ። ወይ ኣቲ። ካብ ዘይስሕቕ ነዊሕ ዓመታት ገይረ ነይረ እየ ናይ ልበይ። ስቕ በል እስኪ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ። ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነት ስሕታንን ንፋቐር።